سلام كبرات تخاتلتي أمنا لهم عند فيديو أبز حالفة خم جمرنا إنجليش نجمر تزبل جميرنا نيرنا سلازي رابعي معالت بس إحنا نيرنا لما عند حمشي معالت هنقصلنا مالتي نهاي لما عند تمرتنا دما أقدستي فريزات مالتي 100 essential phrases in English مالتي ويدما أما عالتاو هيوتنا نتكملو 100 زخونو حرقات إنا هنرئي مالتي لومي سلازي إزوم نريهم قالات بتعم قدستيهم حادثة نزيهم دحردا فليتو ምስ እንግሊሽ ዝዛረብ ሰብ ንምርዳእ ኣይሽግሮን ማለት እዩ ምስቲ ሰብ ክረዳድእሉ ዝኽእለሉ መንገዲ ክፈጥር ይኽእል ማለት እዩ ስለዚ ኣገደስቲ ወይ ድማ ምሩፃት ሓረጋት እዮም እዞም ሕጂ ክንሪኦም ደሊና ዘለና ስለዚ ናብኡ ከብለኩም ቀጥታ ቀዳሜቲ ሃው ኢዝ ኢት ጎይንግ ሃው ኢዝ ኢት ጎይንግ ሃው ኢዝ ኢት ጎይንግ ንምንታይ ኢና ንጥቀመሉ ምስ ንብል ምስ ሰባት ክንረዳድእ ከለና ሃው ኣር ዩ ንብል ኢና ከምኡ ድማ ሃው ኢዝ ኢት ጎይንግ እንተኢልና ድማ ከመይ ይኸይድ ኣሎ ወይ ከመይ ይኸደልካ ኣሎ ንምባል ኢና ንጥቀመላ ማለት ስለዚ ከም ሃው ኣር ዩ ኢና ንጥቀመላ ሃው ኢዝ ኢት ጎይንግ እንተኢልና ሓደ ሰብ ከመይ ይኸደልካ ኣሎ ገለ ንብሎ ኣለና ወይ ድማ ሃው ኣር ዩ ንብሎ ኣለና ማለት እዩ ኦኬ ስለዚ ከመይ ይኸደልካ ወይ ድማ ከመይ ይኸይድ ኣሎ ማለት ከምዚ ትሪእዎ ብስክሪን ማለት እዩ ካልኦት ድማ ዋትስኣፕ ንሓደ ሰብ ዋትስኣፕ ክንብሎ ከለና እዚ ሕጂ ንምንታይ ተመሳሳሊ ግን እዚ ትሪእዎ ዘለኹም ሕጂ ብዝተፈላለየ መንገዲ ክንጥቀመሉ ንኽእል ኢና ንሓደ ሰብ ብዛዕባ ጥዕኑ ክንሓቶ ከለና ማለት ስለዚ ዋትስኣፕ እንተኢልናዮ ንሓደ ሰብ እንታይ ንብሎ ኣለና እንታይ ሓድሽ ኣሎ ወይ ድማ ማሲ ዝኾነ ሓድሽ ነገር ንምሕታት ኢና ንጥቀመሉ ዋትስኣፕ ክንብሎ ከለና እንታይ ሓድሽ ኣሎ ንብሎ ኣለና ማለት እዩ ኦኬ ሳልሰይቲ ሎንግ ታይም ኖሲ ሳልሰይቲ ድማ ሎንግ ታይም ኖሲ እንተኢልና ሓደ ሰብ እንታይ ማለት እዩ እዚ ንምንታይ ኢና ንጥቀመሉ እንተኢልና ምስ ሓደ ሰብ ንነዊሕ ግዜ ተጣፊእና እንድሕር ደኣ ነርና ድሓር ንራኸብ እንድሕር ደኣ ሃሊና ካልኣይ ግዜ ማለት ደጊምና እንታይ ንብሎ ሎንግ ታይም ኖሲ ንብሎ ማለት እዩ ስለዚ ካብ ንረአ ነዊሕ ጌርና ንምባል ማለት እዩ ካብ ዘይርኤካስ ነዊሕ ጌረ ገለ ንምባል ሎንግ ታይም ኖሲ ንብል ማለት እዩ ኦኬ እዚ ድማ ብዙሕ ግዜ ንጥቀመሉ ኢና ካልእ ድማ ናይስ ቱ ሚት ዩ ናይስ ቱ ሚት ዩ ሕጂ ምስ ሰባት ክንረዳዳእ ከለና ምስ ወደአና ፅቡቕ ሌላ ንብሎም ፅቡቕ ሌላ ንምባል ናይስ ቱ ሚት ዩ ንብል ማለት ስለዚ ንሓደ ሓድሽ ሰብ ክንላለዮ ከለና ፅቡቕ ሌላ ንምባል ናይስ ቱ ሚት ዩ ንብል ማለት እዩ ብምርኻብና ደስ ኢሉኒ ሓሙሸይቲ በፂሕና ኣለና it's a pleasure to meet you it is a pleasure to meet you it is a pleasure to meet you ክንብል ከለና ንሓደ ሰብ ምስ ተላለናዮ ከም ፅቡቕ ሌላ ማለት እዩ ምስ ተላለናዮ ንዓኻ ምርካበይ ደስ ኢሉኒ ገለ ንምባል it's a pleasure to meet you ንብል ማለት እዩ it's a pleasure to meet you ስለዚ እዚኣ ኸ ብትሕትና ንሰባት ምስ ተላለናዮም ንጥቀመላ እያ ማለት እዩ it's a pleasure to meet you ንብል ኦኬ ይቕልጥፈኩም እንታለ ቀስ ክብል ሻድሸይቲ how have you been ንሓደ ሰብ እንድሕር ደኣ ንነዊሕ ግዜ እንድሕር ደኣ ዘይርኢናዮ ከም ዝበልኩም ሎንግ ታይም ኖ ሲ ኢልና ምሾ how have you been ክንብል ንኽእል ኢና how have you been ክንብሎ ከለና ንሓደ ሰብ እንታይ ንብሎ ኣለና ማለት እዩ how have you been ከመይ ፀኒሕካ ንብሎ ኣለና ማለት እዩ ከመይ ፀኒሕካ ኦኬ ከመይ ፀኒሕካ ንምባል how have you been እዚ ሕጂ ብዙሕ ግዜ ኣብ እንግሊሽ ንጥቀመላ ኢና ማለት እዩ ኦኬ ንሓደ ሰብ እንድሕር ደኣ ምስ ሓተተና how are you doing ዋትስኣፕ ገለ ምስ በለና እንታይ ኢልና ንምልሰሉ I'm doing great ንብል ምሽ ዶ I'm doing great ንብል I'm doing great thanks ንብል ማለት እዩ ስለዚ እዚ ከዓ ንምንታይ ክንምልሰሎም ከለና ኣነ ፅቡቕ ኣለኹ የቐኒየለይ ንብል ኣለና ማለት እዩ I'm doing great thanks I'm doing great thanks ንብል ማለት እዩ ኣነ ፅቡቕ ኣለኹ የቐኒየለይ ይብሎ ኣለኹ ማለት እዩ ኦኬ ሓደ ሰብ ንፈልጦ እንድሕር ደኣ ረኺብና ንኣብነት ንፈልጦ ነርና ካልኣይ ግዜ ኢና ደጊምና ንረኽቦ ዘለና ሰብ እንታይ ንብል good to see you again good to see you again good to see you again ንብል ማለት እዩ ደጊመ ስለ ዝረኣኻ ደስ ኢሉኒ ደጊመ ስለ ዝረኣኻ ደስ ኢሉኒ ንብሎ ማለት እዩ good to see you again ንብል ማለት እዩ ኦኬ ንሓደ ሰብ ደጊምና ክንረኽቦ ከለና ነኺታ ሽዒ በፂሕና ሕጂ ንሓደ ሰብ እንታይ ክገብር ቀኒዩ ንምሕታትከ እንታይ ንብል ከምዚ ማስ እንታይ ክገብር ቀኒኻ ከመይ ቀኒኻ እንታይ ትሰርሕ ቀኒኻ ገለ ንምባል እንታይ ንብል what have you been up to what have you been up to ንብል ማለት እዩ what have you been up to እንድሕር ደኣ ኢልና ሓደ ሰብ እንታይ ትገብር ፀኒሕካ ወይ እንታይ ክገብር ቀኒኻ ገለ ንምባል what have you been up to ንብሎ ማለት እዩ ድሕሪ ነዊሕ ግዜ ንሰብ ረኺብና
እንታይ ከም ዝገብር ንምፍላጥ ንምሕታት what have you been up to ንብሎ ማለት እዩ ኦኬ 10 በፂሕና ኣለና ሕጂ ሓደ ሰብ ከዓ ከመይ ኣሎ ህይወት ከመይ ኣሎ ነገራት ከመይ ኣሎ ገለ ንምሕታት ከዓ እንታይ ንብል how is everything ንብሎ ማለት እዩ how is everything እንተልና ከመይ ኣሎ ነገራት ከመይ ኣሎ ገለ ኢልና ንሓትት ኣለና ማለት ስለዚ ንምንታይ ናይ ሓደ ሰብ ፀጋ ጥዕኑ ንምሕታት how is everything ንብሎ ማለት እዩ ኦኬ ኩነታት ከመይ ኣሎ ገለ እዚ ዓይነት ማለት እዩ ኦኬ 11 you know that this one hello ንሰባት ብቐሊሉ ሰላም ክንብሎም ከለና ሄሎ ንብል ማለት እዩ ስለዚያ ቀላል ግሪቲንግ እያ ማለት እዩ 12 በፂሕና ኣለና ሕጂ good morning ማለት ከመይ ሓዲርካ ማለት እዩ ስለዚ እዚ ቀሊል እዩ good afternoon ምስ ንብል ከዓ ከመይ ውዒልካ ማለት እዩ ዜና ቅድሚት ክመፃ ነይሮን ምስ good evening ምስ ንብል ከዓ ከመይ ኣምሲኻ ንብል ኣለና ማለት እዩ good evening ከመይ ኣምሲኻ good night እንድሕር ዳኢልና ከዓ ብሩኽ ምሸት ማለት እዩ ብሩኽ ምሸት goodbye ክንብል ከለና ንሓደ ሰብ ክንፋንዎ ከለና goodbye ንብል ማለት እዩ ንሰባት ክንፋኖ ከለና goodbye ቻው ብትግርኛ goodbye እንታይ እዩ ደሓንኩን ኦኬ ኣብዚ ቻው ኢለ ፅሒፈ ያለሁ ሬታ ደሓንኩን ማለት እዩ goodbye and see you later ክንብል ንኽእልና see you later living until a later time ማለት እዩ እዚ ከዓ ንሓደ ሰብ ድሓር ይራኸበና ወይ ድማ ድሓር ይረኣየና ንምባል ዕሊልና ምስ ወደአና ገለ nice to meet you ገለ ምስ በልናዮ ንሓደ ሰብ እንታይ ንብል see you later ንብሎ ማለት እዩ see you later ድሓር ይረኣየና ገለ ምባል ማለት እዩ ጽባሕ ይረኣየና ሲ ማለት ምርኣይ ማለት see you tomorrow ጽባሕ ይራኸበና ወይ ድማ ጽባሕ ይረኣየና ማለት እዩ ኦኬ ቃል ብቃል ተኸድና ጽባሕ ይረኣየና ማለት እዩ thank you ንሓደ ሰብ ኣብ መወዳእታ የቐኒለይ ንምባል ከዓ thank you ንብል እዚኣ ፍልጥ እያ you are welcome ሓደ ሰብ thank you ምስ በለና የቐኒለይ ምስ በለና thanks ምስ በለና welcome ንብል you are welcome እንታይ ማለት እዩ ገንዘብካ welcome ካልእ ግዜ ንምንታይ ኢና ንጥቀመላ ንሓደ ሰብ ዌልካም ናብ ገዛና ክንዕድሞ ከለና ዌልካም ንብሎ ማለት እዩ ካኣቱ ከሎ ቅቡል ክንቅበሎ ከለና ዌልካም ንብል ማለት እዩ ኦኬ you are welcome ማለት ከዓ ገንዘብካ ማለት እዩ ኦኬ በጃኻ ንምባል ከዓ ፕሊስ ንብል በጃኻ ፕሊስ 22 ሶሪ ከዓኒ የቕሬታ ንምሕታት ማለት እዩ አፖሎጂ የቕሬታ ንምባል ሶሪ ንብል ኦኬ excuse me ከዓ የቕሬታ ወይ ድማ ዝኾነ ሰብ ከነሸግሮ እንድሕር ዳደልና ከሸግረካ ዶ ገለ ንምባል excuse me ንብል ማለት እዩ excuse me can I pass over here ክንብል ንኽእልና ስለዚ የቕሬታ ወይ ድማ ከሸግረካ ገለ ንምባል ኢና ንጥቀመላ ማለት እዩ ኦኬ 24 ሕጂ ካ በፂሕና ኣለና yes እወ ማለት እዩ this one is clear honestly no ኣይፋል ማለት እዩ ኣይኮነን maybe ማለት ከዓ ምናልባት maybe we can say maybe ስለዚ maybe እንተልና ከዓ ምናልባት ንብል ኣለና ማለት እዩ ምናልባት ክትፈልጥዎም ትኽእሉ ይኹን ግን ኣገደስ ስለ ዝኾኑ እየ ዘምፅኦም ዘለኹ ምክንያቱ ንጀመርቲ ስለ ዘዳለውዎ እቲ ትምህርቲ ትፈልጥዎ እንተኾንኩም ፅቡቕ ዘይትፈልጥዎ ከዓ ውሰዱ ማለት እዩ 27 I don't know ማለት ከዓ ኣይፈልጥን እየ ማለት እዩ I don't know ኣይፈልጥን እየ ኦኬ ኣይፈልጥን እየ I understand ምስ ንብል ከዓ ዝኾነ ነገር ምስ ንርዳእ I understand ንብል ማለት እዩ ኦኬ I understand ንብል ዝኾነ ሰብ ዝኾነ እንተገሊፅልና ድሓር I understand ምስ ንብሎ ተረዲእካ ኣለኹ ንብል ኣለና ማለት እዩ ብኣንጻሩ ከዓ I don't understand እንተኢልና ኣይተረዳእኩኻ ንብል ኣለና ማለት እዩ I don't understand እንድሕር ዳኢልና ኣይተረዳእኩኻ ንብል ኣለና ማለት እዩ ኦኬ 30 በፂሕና ኣለና can you help me እንድሕር ዳ ኢልና ከዓ እንታይ ማለት እዩ ክትሕግዘኒ ትኽእል ዶ ዝኾነ ሓገዝ ክንሓትት ከለና can you help me ንብል ማለት እዩ can you help me እንድሕር ዳ ኢልና ክትሕግዘኒ ትኽእል ዶ ንብል ማለት እዩ
ሓገዝ ክንሓት ከለና can you help me ንብል 31 what is your name ሓደ ሰብ ስሙ ክንሓቶ ከለና what is your name ትፈልጥዎ እንተኾንኩም ጽቡቕ my name is ኢልና ከዓ ንቕጽል ስምና ክንዛረብ ከለና my name is ብእምነት where are you from ሓደ ሰብ ካበይ ምዃኑ ካበይ ቦታ ምዃኑ ንምሕታት where are you from ንብሎ ማለት እዩ where are you from ስለዚ ካበይ ቦታ ኢኻ ንብል ኣለና ማለት እዩ where are you from ክንብል ከለና ካበይ ኢኻ ድሓር ካበይ ከም ዝመፀና ንምንጋር ከዓ እንታይ ንብል I am from for example I am from Eritrea ካብ ኤርትራ እየ ወይ ድማ ኣነ ካብ ኤርትራ እየ ይብል ማለት እዩ ዕድመ ንምሕታት ድማ how old are you ክንደይ ዕድመኻ ወይ ድማ ዕድመኻ ክንደይ እዩ ንምባል how old are you ንብል ማለት እዩ ኦኬ ዕድመና ንምንጋር ከዓ I am ኢልና ዕድመና ኣቐሚጥና ንቕጽል ማለት እዩ ኦኬ ዕድመና ብዚኣ ኣቐሚጥና እዩ ንብል ማለት እዩ ኦኬ and what do you do ብዛዕባ ስራሕ ንምሕታት ከዓ what do you do ንብል ንሓደ ሰብ what do you do ምስ ንብሎ እንታይ ትሰርሕ ንብሎ ኣለና ማለት እዩ ኦኬ ወይ እንታይ ትገብር ወይ እንታይ ትሰርሕ what do you do ምስ ንብሎ I am a doctor ክብለና ክእል እዩ ስለዚ what do you do ምስ ንብሎ ንሓደ ሰብ እንታይ ትሰርሕ ንብሎ ኣለና ማለት እዩ ኦኬ ድሓር ስራሕና ንምግላጽ ከንታይ ንብል what do you do ምስ በለና ሓደ ሰብ ስራሕና ንምግላጽ ከዓ I work as ኢልና ንቕጽል ማለት እዩ ንኣብነት I work as ኢልና I work as a teacher እንተኢለ ኣነ ከም መምህር ይሰርሕ ይብል ኣለኹ ማለት እዩ I work as a teacher እንድሕር ዳ ኢለ ማለት እዩ ስለዚ ከምኡ ኢልና ስራሕና ናትና ከዓ ንገልጽ I work as a doctor I work as an engineer 39 where do you live ንሓደ ሰብ ከዓ ኣበይ ከም ዝነብር ንምሕታት where do you live ንብሎ ማለት እዩ where do you live ንብሎ ማለት እዩ ኦኬ ኣበይ ኢኻ ትነብር ድሓር ዝነብረሉ ቦታ ንምግላጽ ከዓ I live in ኢልና ንቕጽል ማለት እዩ I live in Kenya ክብል ክእል እየ I live in Canada ክብል ክእል እየ ኦኬ ስለዚ ኣበይ ከም ዝነብር ንምግላጽ ከዓ I live in ኢልና ንቕጽል ማለት እዩ ኦኬ 40 በፂሕና ኣለና ኦኬ ጋይስ ኦኬ ብዛዕባ ቋንቋ ትዛረብ ዶ ንምባል ከንታይ ንብል ንትሰብ ከምዚ ትዛረብ ዲኻ ኢልና ክንሓቶ እንታይ ንብል do you speak ናብነት ትግርኛ ትኽእል ዲኻ ንምባል do you speak ትግርኛ ንብሎ ማለት እዩ do you speak ትግርኛ ንብሎ ኦኬ ትግርኛ ትዛረብ ዲኻ ንምባል ማለት እዩ ካልእ ቋንቋ ክትሓቱ እንድሕር ዳ ደሊኹም do you speak Arabic do you speak English do you speak Spanish do you speak Amharic እንዳበልና ንቕጽል ማለት እዩ ድሓር ከዓ ኣነ ቁሩብ English ይዛረብ ንምባል ወይ ቁሩብ ትግርኛ ይዛረብ ንምባል እንታይ ንብል I speak a little ትግርኛ I speak a little ትግርኛ ንብል ማለት እዩ I speak a little ትግርኛ ስለዚ ቁሩብ ትግርኛ ይዛረብ ንብል ማለት እዩ ኦኬ I speak a little English ቁሩብ English ይዛረብ I speak a little Amharic ንእሽተይ ኣምሓርኛ ይዛረብ I speak a little Arabic ንእሽተይ ዓረብ ይዛረብ እንዳበልና ንቕጽል ማለት እዩ ኦኬ ድሓር ከምዚ ክንብል ምስ እንደልኸ ትግርኛ ይመሃር ኣለኹ ወይ ድማ English ይመሃር ኣለኹ ንምባልካ I am learning English I am learning ትግርኛ I'm learning Spanish I am learning Swahili I'm learning Arabic እንዳበልና እቲ ንመሃሩ ዘለና ንገልጽ ማለት እዩ ስለዚ I'm learning any language you wanna learn ማለት እዩ ትገልጹ ኣው anything it could be anything or ሓደ ግዜ ሰባት ዝበልዎ ዘይክርድአና ክእል እዩ ስለዚ እንታይ ኢልና ንሓቶም how do you say this ንብሎም ማለት እዩ how do you say this እዚ ከመይ ትብሎ ማሲ ሰባት ማሲ ከብርሁልና ንምሕታት እንታይ ንብል how do you say this ብኻልእ መንገዲ እውን how do you say this ካልእ ትርጉም ኣለዎ ከመይ ኢልካ ከምዚ ትብል ገለ እንታይ ኢልና ሕጂ ንሓደ ሰብ ከመይ ኢልካ ከምዚ ትብል ገለ ክንብሎ ከለና ኣይበሃልን እዩ ንምባል ማለት እዩ ብኻልእ መንገዲ ከዓ how do you say this እንታይ ኢልና ከመይ ኢልካ ከምዚ ክትብል ትኽእል ኢልና ንሓትት ኣለና ንሓበሬታ ማለት እዩ ከመይ ኢልካ ከምዚ ክትብል ትኽእል ንብል ኣለና ማለት እዩ ኦኬ how do you say this ኢልና ገጽና how do you say this እንድሕር ዳ ኢልና ሓደ ሰብ ከዓ ከመይ ኢልካ ከምዚ ትብል ንብል ኣለና ማለት እዩ ኦኬ ትርጉም ንምሕታት ከ ንሓደ ሰብ ተዛሪቡ ኣይተረድእን እንታይ ማለት ከ እዩ ንምባል እንታይ ንብል
what does this mean ንብሎ ማለት እዩ what does this mean ንብሎ ማለት ንሓደ ሰብ እንታይ ማለት እዩ እዚ ወይ ድማ እዚ እንታይ ማለት እዩ ንብሎ ማለት ዘይተረድአና what does this mean ንብል ማለት ኦኬ እንድሕር ደኣ እንግሊሽ ከዓ መጀመርታና ኮይኑ ሓደ ግዜ ክደግመልና እቲ ሰብ እንድሕር ደኣ ወይ ዝኾነ ቋንቋ ክኸውን ይኽእል እዩ ኦኬ እንታይ ንብል can you repeat that ክደግመለይ ትኽእል ዶ ክደግመለይ ትኽእል ዶ can you repeat that ስለዚ ክደግመለይ ትኽእል ዶ can you repeat that ኦኬ ኦኬ እንድሕር ደኣ ቀልጢፉ ዝዛረብ ሰብ ኮይኑ ከምዚ ኸማይ እጅኳ ደሓን ቀስ ኢለ ክዛረብ ፍትና ኣለኹ ቅልጥፍ ኢሉ ዝዛረብ ሰብ እንተኮይኑ ሓደ ሰብ ቀስ ኢልካ ተዛረብ ክንብሎ በጃኻ ቀስ ኢልካ እስከ ተዛረብ በጃኻ ቀስ በቀስ ተዛረብ ገለ ንምባል እንታይ ንብሎ please speak slowly ንብሎ ማለት እዩ please speak slowly ንብል ማለት እዩ ኦኬ በጃኻ ቀስ በቀስ ተዛረብ ሓደ ግዜ ከም ኢሎም ነይሮ ኣብ ኮመንት ሴክሽን ኣታ ቀስ ኢልካ ዘይዛረብ ኢሎም ነይሮ ኦኬ ካልእ ከዓኒ ንሓደ ሰብ ዝኾነ ነገር እስኪ ጸሓፈለይ ገለ ንምባል እንታይ ንብል please write it down ንብሎ ማለት please write it down ንብል ማለት እዩ ስለዚ እስከ ጸሓፎ ገለ ንብሎ ማለት እዩ ዝኾነ ስሙ ወይ ነጊርና ስሙ ሞ እታ ስሙ ምርዳእ እንድሕር ዳብያትና እንታይ please write it down ንብሎ ማለት እዩ ወይ ስሙ ክኸውን ይኽእል ቁጽ ቴሌፎን ክኸውን ይኽእል please write it down ምስ ንብሎ በጃኻ ጸሓፎ እስኪ ንብል ኣለና ማለት እዩ ኦኬ በጃኻ ጸሓፎ እስኪ ንብል ኣለና ኦኬ I am hungry ምስ ንብል ከዓ ጠምየ ኣለኹ ማለት እዩ I am hungry ስለዚ ፉድ መግቢ ደልየ ኣለኹ ጠምየ ኣለኹ I am hungry we can say I'm hungry so ጠምየ ኣለኹ ንምባል እዩ ኦኬ 50 በፂሕና ኣለና I am thirsty ማለት ከዓ ፀሚእ ኣለኹ ወይ ጽሙኤ ዳይሬክትሊ ናብ ትግርኛ ክንቂሮ ከለና ኩሉ ግዜ ኣይከውንን እዩ ተረዲእኩምን ስለዚ ፀሚእ ኣለኹ ማለት እዩ I'm thirsty እንተልና ጽሙኤ ክንብል ንኽእልና ስለዚ I'm thirsty ማለት ፀሚኤ ኣለኹ ማይ ፀሚኤ ኣለኹ ማለት እዩ ኦኬ ጋይስ 50 ዝኣኽላ ሎማዓንቲ ርኢና ኣለና ኣብ ዝቕፅል ድማ ዝተረፋ 50 ኣገደስቲ ዝኾነ ክንርኢና ምክንያቱ እዛ ቪድዮ ትነውሕ ኣላ ስለዚ ካብዚ እንድሕር ዳኣ ነዊሓ ከዓ ፅቡቅ ኣይክኸውን እዩ ስለዚ እዘን 50 ኣገደስቲ እየን ኣብ ዝቕፅል ድማ ተንተሪፈን ዘለዋ 50 ብሓንሳብ ኮይንና ክንርአየን ኢና ዝኾነ ነገር ተማሂርኩም ክትኮኑ ተስፋ ገብር እየ ኣነ ክሳብ መወዳእታ ስለ ዝረኣኹምኒ ቴንክ ዩ